እስራኤል ኣብ ልዕሊ ኢራን እትገብሮ ዘላ መጥቃዕትታት ብምቕጻል ሕጂ እውን ንላዕለዎት መራሕቲ እቲ ሃገር ዝቐንጸለ ፍሉይ መጥቃዕቲ ጌራ ምህላዋ ተገሊጹ። እስራኤል ከዓ በቲ ሕጂ ጌራቶ ዘላ መጥቃዕቲ ኣብ መሪሕነት ሃገረ ኢራን ዳርጋ ድሕሪ ኻሜኒ ኣብ ዝዋን ገባርን ሓዳግን እዩ ነይሩ ተባሂሉ ዝግለጸሉ ዓሊ ላርጃኒ ዝተባህለ ልዑል ደረጃ ትምህርቲ ዘለዎን ኻሜኒ ከዓ ኣብ ግዜ ቀለውላው ከምኡ ድማ ንሱ ኣብ ዘይህልወሉ ነቲ ሃገር ጉዳያታ ንኸካይድ ስልጣን ሂብዎ ነይሩ ዝበሃል በዓል ስልጣንያ ቀንፂላቶ ምህላዋ ዕላዊ ጌራ ዘላ። ዶክተር ዓሊ ላርጃኒ ወላውን ዕላዊ ስልጣኑ ድሕሪ ሃይማኖታዊ መራሒ ኢራን ብኻልኣይ ደረጃ ዝስራሕ ጸሓፊ ቤት ምኽሪ ሃገራዊ ድሕነት ኢራን ዝብል ስልጣን እንተነበሮ ዳርጋ ኣብ ፖለቲካ እቲ ሃገር ግን ድሕሪ ኻሜኒ ገባርን ሓዳግን ከም ዝነበረ እዩ ዝሕበር። ሰንሰለት ስልጣን ሃገረ ኢራን ከዓ ድሕሪ ኻሜኒ ምቕታሉ ከምዚ ትርእይዎ ዘለኹም ኮይኑ ጸንሐ ክኸውን እንከሎ እቲ ንኣቦኡ ዝተክአ ሞቸባ ኻሜኒ ላዕለዋይ ሃይማኖታዊ መራሒ ኢራን ክኸውን እንከሎ ትሕቲኡ ድማ እዚ ጸሓፊ ቤት ምኽሪ ሃገራዊ ድሕነት ኢራን ዝነበረ ዓሊ ላርጃኒ እዩ ነይሩ። ቀዲምና ግን መሰረት ትግርኛ እትበሃል ብብርሃን አካዳሚ ዝተሰርሐት ኣፕሊኬሽን ዝምልከት መወዓውዒ ኣለና። መሰረት ትግርኛ ሓዳሽ መባእታ ቋንቋ ትግርኛ ንደቅኹም እትምህሩላ ኣፕሊኬሽን። እዛ ኣፕሊኬሽን ኣብ ውሽጣ ፊደላት፣ ኣናባባ ሰዓት፣ ኣናባባ ቁፅርታት፣ ልዕሊ 200 ቃላትን ዝተፈላለየ ኣዘናጋዕን መሃርን ዝኾነ ጌማትን ፈተነታትን ዘለዋ ኮይኑ ደቅኹም ኣብ ዘለዎ ሃገር በቲ ዝኽእልዎ ቋንቋ ንኽጥቀሙላ ድማ ሓበሬታ ናይዛ ኣፕሊኬሽን ኣብ ውሽጢ እታ ኣፕሊኬሽን ብትሽዓተ ቋንቋታት ተተርጊሙ ብለስቲ መባእታ ቋንቋ ትግርኛ መምሃሪ ኣፕሊኬሽን ተደላትልኩም ኣላ። ነተወሰኺ ሓበሬታ ድማ በዚ ዝስዕብ ቁፅሪ ቴሌፎናት ብመንገዲ ዋትሳፕን ቴሌግራምን ክትረኽቡና ትኽእሉ ኢኹም። ዓሊ ላርጃኒ ኣብ ግዜ ኻሜኒ ንነዊሕ ዓመታት ንጉዳይ ኒኩለር ናይቲ ሃገር ከምኡ ድማ ኢራን ምስ ሃገራት ምዕራብ እትገብሮ ዝነበረት ዝርባት ብድሕሪ መጋረጃ ዘካይድ ልዑል ስልጣን ዝነበሮ በዓል ስልጣን ምንባሩ እዩ ዝግለጽ። ዓሊ ላርጃኒ ኣብ ነሓሰ 2025 ጀሚሩ እዩ ጸሓፊ እቲ ቤት ምኽርን ወኪል ላዕለዋይ መራሒ ኢራን ኣያቶላ ዓሊ ኾመይኒ ኮይኑ ስልጣን ክሕዝ ክኢሉ ዝነበረ። ኣብ ማዕከናት ዜና ኢራን እውን ኣማኻሪ ላዕለዋይ ሃይማኖታዊ መራሒ ኢራን ነበር ኻሜኒ እዩ ተባሂሉ ዝግለጸሉ ዝነበረ ኮይኑ ማዕከናት ዜና ሃገራት ምዕራብ ድማ በድሕሪ መጋረጃ ኣብቲ ሃገር ገባርን ሓዳግን እንዳተባሃለ እዩ ዝግለጸሉ ነይሩ። ካብ 2018 ክሳብ 2020 ን12 ዓመታት ኣፈኛ ባይቶ ኢራን ኮይኑ ኣገልግል እዩ። ላርጃኒ ኣፈኛ ቅድሚ ምዃኑ ኣብ መንጎ 2015ን 2017 ዋና ተዛታይ ኒኩለር ኢራን ኮይኑ እውን ኣገልግል እዩ። ዶክተር ዓሊ ላርጃኒ ኣብ ናይ ኢራን መንግስቲ ልዑል ጽልዋ ዝነበሮ ብዝነበሮ ሰፊሕ ርክባት ምዃኑ ዝግለጽ ኮይኑ ሓዉ ሳድግ ላርጃኒ ድማ ኣብ ሓለዋ ሰውራ እቲ ሃገር ከምኡ ድማ ኣብ ሲቪላዊ መሪሕነት እቲ ሃገር ልዑል ጽልዋ ዘለዎ በዓል ስልጣን ምዃኑ እዩ ዝግለጽ። ኣብ ዝሓለፈ ቀረባ መዓልትታት ከዓ ኣሜሪካን እስራኤልን ኣብ ልዕሊ ኢራን ዝገብርኦ ዝነበረ መጥቃዕቲ ኣብ ዘሕየላሉ ምስ ካልኦት ሰበስልጣን እቲ ሃገር ኮይኑ ንናይ እስራኤልን ኣሜሪካን መጥቃዕቲ ይበድህዎ ከም ዘለዎ ንኸርኢ ኣብ ጎደናታት ወፂኡ ዝነበረ ኮይኑ ሕጂ ድማ እስራኤል ብዕሊ ቀንፂሉ እየ ብምባልያ መግለፂ ኣውፅያትሉ ዘላ። ዓሊ ላርጃኒ ሓደ ካብቶም ልዑል ኣኽራሪ ዝኾነ ኣረኣያ ዝነበሮም ሰበስልጣን እቲ ሃገር ምዃኑ ዝግለጽ ኮይኑ ካብ ኢራን ወፃኢ እውን ኣብ ግዜ ዑመር አልበሺር ክሳብ ሱዳን ዝበጽሕ ርክባት ፈጢሩ ኣብ ሱዳን ንእስራኤል ንምጥቃዕ ዘኽእል ናይ ሚሳይላት ፋብሪካ ንምትካል መደብ ከም ዝነበረ እዩ ዝግለጽ። ናብ ሱዳን ምብጻሕ ገይሩ እውን ኣብ ግዜ ዑመር አልበሺር ኣብ ባይቶ ሱዳን መግለፂ ሂቡ ይፈልጥ እዩ። ይኹን እምበር ሽዑ እስራኤል ነቲ ኢራን ኣብ ሱዳን ብመንገዲ ዓሊ ላርጃኒ እትገብሮ ዝነበረት ርክባት ብምስትብሃላ ኣብ ርእሰ ከተማ እቲ ሃገር ማለት ኣብ ካርቱም ዝርከብ የርሙክ ዝበሃል ፋብሪካ ናይ ኣጽዋራት ዘዕነወ ደብዳብ ፈጺማ ነይራ እያ። ሕጂ ከዓ ድሕሪ ነዊሕ ዓመታት እስራኤል ነቲ ነዊሕ ዓመታት ክትቅንጽሎ ትደሊ ዝነበረት ዓሊ ላርጃኒ ድሕሪ ነዊሕ ዓመታት ክትቅንጽሎ ክኢላ እያ ዘላ። ብጀካ ዓሊ ላርጃኒ ሰራዊት እስራኤል ንላዕለዋይ በዓል ስልጣን ጸጥታን ኣዛዚ ባሲጅ ዝበሃሉ ኣብቲ ሃገር ተቃውሞታት ንኸይፍጠር ዝኽልክሉ ኣሃዱ ዝመርሕ ዝነበረ ጉላም ረዛ ሶሌማኒ ዝበሃል በዓል ስልጣን እውን ቀንፂላቶ ምህላዋ እያ ኣፍሊጣ። ሚኒስተር ምክልኻል እስራኤል ካትዝ ንመቕተልቲ ሓላፊ ጸጥታ ኢራን ዓሊ ላርጃኒ ብዝምልከት ባዕልዩ መግለፂ ዝሃበ። ኣብዚ እዋን ከዓ ሰንሰለት ስልጣን ኢራን ከምዚ ኣብ ስእሊ ትርእይዎ ዘለኹም ኮይኖም ዓሊ ላርጃኒ ከዓ ድሕሪ ላዕለዋይ ሃይማኖታዊ መራሒ እቲ ሃገር ብኻልኣይ ደረጃ ዝስራዕ ላዕለዋይ መራሒ እቲ ሃገር እዩ ነይሩ። ይኹን እምበር ኣብ ግብሪ ዳርጋ ገባርን ሓዳግን ምንባር እዩ ዝግለጽ።
ሚኒስተር ምክልኻል እስራኤል ካትዝ ነዚ ቅንፀላ ኣመልኪቱ ኣብ ዝሃቦ መግለፂ ኣነን ቀዳማይ ሚኒስተርን ሰራዊት ምክልኻል እስራኤል ንመሪሕነት ስርዓት ራዕድን ጭኮናን ኢራን ሃድን ክቅፅል መምርሒ ሂብናዮ ኣለና ኢሎ ዓሊ ላርጃኒ እዚ ኩናት ካብ ዝጅምራት ሒዙ ብተደጋጋሚ መግለፂ ክህብ ፀንሐ ኮይኑ ንእስራኤልን ኣሜሪካን ከዓ ዘይርስዕኦ ትምህርቲ ክንህበን ኢና ብምባል ክፍክር ፀኒሑ እዩ ንሱ ብመንገዲ ትዊተር ትራምፕ ቁልጡፍ ዓወት ይደሎ ኣለኹ ዝብል ኩናት ምጅማር ቀሊል እኳ እንተኾነ ኣብ ትዊተር ከም መፅሓፍ ቀሊል ኣይኮነን ክትዕወት ኣይትኽእልን ኢኻ ድሕሪ ምባል በዚ ሕማቕ ውሳንኹም ክሳብ ዘይተጣዓስኩም ዕረፍቲ ኣይንህበኩም ኢና ክብል ንኣሜሪካን እስራኤልን ከፈራርሕ እውን ተሰሚዑ ነይሩ እዩ ከምኡውን ላርጃኒ ብ10 መጋቢት ኣብ ዘስፈሮ ጽሑፍ ኢራን ብተሃዲድ ትራምፕ ከምዘይትርበፅ ብምግላጽ እቶም ካባኻ ዝዓብይዎን እንትኾኑ ንሃገረ ኢራን ክወግዱ ኣይክእሉን እዮም ድሕሪ ምባል እኳ ድኣስ ንባዕልኹም ከይትወገዱ ተጠንቀቑ ክብል እውን መጠንቀቕታ ይሕሊፉ ነይሩ እዩ እስራኤል ንዓሊ ላርጃኒ ዝቐንፀለ መጥቃዕቲ ፈጺመ ኣብ ትብለሉ ዘላ እዋን ድማ ብወገን ኢራን ክሳብ ሕጂ ንቕትለቱ ዝምልከት ዕላዊ መግለፂ እኳ እንተዘይወፀ ዘሎ ላርጃኒ ናብተን ተኸተልቲ እምነት ምስልምና ዝኾነ ሃገራት ዝለኣኾ ደብዳቤ ዝብል ባዕሉ ዝፀሓፈ ጽሑፍ ክዝርጋሕ ብወገን ኢራን ተራእዩ ዘሎ ኣብቲ ጽሑፍ ከዓ ላርጃኒ ተኸተልቲ እምነት ምስልምና ዝኾነ ሃገራት ንኢራን ከምቲ ዝድለ ኣይደገፈኣን ብምባል እዩ ክነቅፍ ዝተራእየ ቃና ናይቲ መግለፂ ህዝባዊ ደገፍ ናይተን መንግስታት ንኢራን ካብ ምሕጋዝ ዓዲ ዝወዓሉ እስላማውያን ሃገራት ንምርካብ ዝዓለመ እዩ ዝመስል ኣሜሪካን እስራኤልን ብሓደ ወገን እስላማዊት ኢራንን ሓይልታት ተቃውሞን በቲ ካልእ ከም ዝዋግኡ ዘለዉ ዝጠቐሰ ላርጃኒ ምሰየናይ ወገን ኢኹም ደው ትብሉ ክብል እውን ኣብቲ ጽሑፉ ሕቶ ኣቕሪቡ እዩ ዝሕጂ ብእስራኤል ተቐንፂሉ ኣሎ ዝበሃል ላርጃኒ ብተወሳኺ ነተን ኢራን ተጥቅዕን ዘላ ሃገራት ወሽመጥ ዓረብ ክወቅስ እውን ተራእዩ ኣብ ሃገራትኩም ዘለዉ ማዓስከራት ኣሜሪካ ንኢራን ኣብ ምጥቃዕ እናወዓሉ ኢራን ትሚላ ክትርኢ ትጽበይዋ ኣለኹም ክብል ሕቶ ዘለዎ ወቐሳ እውን ከቕርብ ተራእዩ እዚ እስራኤል ዕላዊ ጌራቶ ዘላ ምቕንፃል ዓሊ ላርጃኒ ብወገን ኢራን ዕላዊ እንድሕር ኮይኑ ድማ እዚ ሕጂ ዝካየድ ዘሎ ኩናት ከይጀመረ እንከሎ ኣብ ኢራን እቶም ዝለዓሉ ስልጣን ዝነበሮም ገበርትን ሓደግትን 7 ላዕለዎ ሰበስልጣን ካብኦም ሓደ ጥራዩ ተሪፉ ዘሎ እቶም ቅድሚ ዝኹናት ዝለዓለ ስልጣን ዝነበሮም 7 ላዕለዎ ሰበስልጣን ከዓ ከምዚ ኣብ ስእሊ ትርእይዎም ዘለኹም ኮይኖም ካብቶም 7 ከዓ ፕሬዝደንት ኢራን መስዑድ ፐዘሽኪያን ጥራዩ ተሪፉ ዘሎ እዚ ኩናት ይቕፅል ኣብ ዘለወሉ ግዜ ከዓ ኣብ ኢራቅ ኣብ ርእሰ ከተማ ሃገር ባግዳድ ብብዝሒ ኣብያተ ጽሕፈት መንግስትን ኤምባሲታት ሃገራት ወፃእን ዝርከበሉ ዓብይ ሆቴል መጥቃዕቲ ሰብ ኣልቦ ነፋሪት ከም ዘጋጠመ ተገሊጹ ኣብ ባግዳድ ዝርከብ ኤምባሲ ኣሜሪካ ብማዕበል መጥቃዕቲ ሰብ ኣልቦ ነፈርትን ሮኬትን ዕላማ ከም ዝኾነ ጸብጻባት ሮይተርስን ኣጃንስ ፍራንስ ፕሬስን ገሊጾም እዮም ሓደ በዓል ስልጣን ጸጥታ ንኣጃንስ ፍራንስ ፕሬስ ኣብ ዝሃቦ ሓበሬታ 3 ሰብ ኣልቦ ነፈርትን 4 ሮኬታትን ኣብ ልዕሊ እቲ ኤምባሲ መጥቃዕቲ ከም ዝፈጸሙን ብውሕዱ ሓንቲ ሰብ ኣልቦ ነፋሪት ኣብ ውሽጢ ከም ዝወደቐትን ገሊጹ ሓደ ናይ ዓይኒ ምስክር ንሮይተርስ ኣብ ዝሃቦ ሓበሬታ ብውሕዱ 3 ሰብ ኣልቦ ነፈርቲ ናብ ኤምባሲ ኣሜሪካ ገጸን ክበራ ከም ዝረኣየ ገሊጹ እተን ክልተ ኣብ ሰማይ ከለዋ ክባርዓን ከለዋ እታ ሳልሰይቲ ግን ኣብ ውሽጢ ቀጽሪ እቲ ኤምባሲ ከም ዝተሸኽለት ንሮይተርስ ሓቢሩ ምንጭታት ጸጥታ ኢራቅ ንኣጃንስ ፍራንስ ፕሬስ ኣብ ዝሃቦ ሓበሬታ እቲ ኩናት ካብ ዝጅምራት ሒዙ እዚ እቲ ዝኸበደ መጥቃዕቲ እዩ ክብል እዮም ገሊፆሞ ከም ዝፍለጥ ኣብ ኢራቅ ንኢራን ዝድግፉ ጥራይ ዘይኮነ ብሃይማኖታዊ ኣረኣእያ እውን ንናይ ኢራን ሃይማኖታዊ መሪሕነት ዝስዕቡ ብርክት ዝበሉ ናይ ሺዓ ዕጡቓት ምልሻታት እዮም ዘለዉ ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም